ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ዘመፅአኩም ኣለኹ። መጀመርታ ግን ኣርእስተ ዜና ኣትካይ ሃገራዊት ጋንታ ኤርትራ ዓሊ ስለማን ናብ ኢትዮጵያዊት ክለብ ሃዋሳ ክምለስ ተገዲዱ ከም ዘሎ ተገሊጹ። ኢትዮጵያ ኣብ ከቢድ ፍርሒ ከም እትርከብ ተገሊጹ። ኢትዮጵያ ምስ ምእታው ሰራዊት ግብፂ ናብ ሶማልያ ሓድሽ መግለፂ ኣውፅያ። ንመግለፂ ጉጅለ ብልጽግናን ውስተፀኑ ኻላትን ዝምልከት ሓድሽን እዋናውን መግለፂ። እስራኤል ኣብ ምዕራባዊ ገማግም ሃንደበታዊ መጥቃዕቲ ፈጺማን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ኣትካይ ሃገራዊት ጋንታ ኤርትራ ዓሊ ሱሌማን ናብ ኢትዮጵያዊት ክለብ ሃዋሳ ክምለስ ተገዲዱ ኣሎ። ኣትካይ ሃገራዊት ጋንታ ኤርትራ ዓሊ ሱሌማን ምስ ሱዳናዊት ክለብ ጋይስ ንምጽንባር ናብቲ ሃገር ተጓዒዙ ክንሱ ብሰንኪ ወኪሉ ምስታ ጋንታ ኣብ ስምዕ ክበጽሕ ብዘይምኻሉ መደቡ ኣቋሪጹ ናብ ኢትዮጵያዊት ክለብ ሃዋሳ ክምለስ ተገዲዱ ኣሎ። ኣትካይ ሃገራዊት ጋንታ ኤርትራ ዓሊ ሱሌማን ምስ ጋዜጠኛ ስፖርት ኣማኑኤል ኣላዛር ኣብ ዝሃቦ መብርሂ ምስ ክለብ ጋይስ መርመራ ሕክምና ወዲኡ ካብ ልምምድ ሓሊፉን ናብ ቀዳማይ ፀወቱ ሽቶ ከመዝግብ በቂዑ በታ ጋንታ ጽቡቕ ግምት ተዋሂቦ ክንሱ ብሰንኪ ወኪሉ ምስታ ጋንታ ኣብ ሓደ ስምምዕ ክበጽሕ ብዘይምኻሉ መደቡ ኣቋሪጹ ናብታ ናይ ሓደ ዓመት ኮንትራት ጥራይ ተሪፍዎ ዘሎ ክለብ ሃዋሳ ክምለስ ከም ዝተገደደ ኣነጺሩ። ዓሊ ስለማን ዋላ እኳ በታ ሱዳናዊት ጋንታ ጽቡቕ ኣቀባብላ እንተተኻየደሉ ወኪሉ ግን ካብቲ ህዝቢቱ ወጻኢ ኣብ ስምምዕ ክበጽሕ ብምጽጋቡ ንሓደ ዓመት ኣብ ክለብ ሃዋሳ ጸኒሑ ድሓር ብነጻ ናብዛ ሱዳናዊት ክለብ ይኹን ካልእ ክሰጋገር ከም ዝመደበ የብርህ። ወኪል ዓሊ ሱሌማን ደላላይ ምስ ካልኦት ክለባት ሱዳን ከጽምብሮ ድሌት እኳ ተነበሮ ዓሊ ግን ፈቃደኛ ከም ዘይኮነ ኣብሪህሎ። ኣብ ሰዓቱን ካብ ዝተፈላለያ ክለባት ግብፅን ደቡብ ኣፍሪቃን ጠለባት ይቐርበሉ እኳ እንተሎ ዓሊ ግን ሓደ ዓመት ምዛ ኢትዮጵያዊት ክለብ ጸኒሑ ናብ ዝሓሻ ክለባት ዓለምና ከቋምት ዘለዎ ድሌት ገሊጹሎም። ኣትቃይ ሃገራዊት ጋንታ ኤርትራ ዓሊ ሱሌማን ኣብ ዓመተ ውድድር 2023-2024 ፕሪምየር ሊግ ኢትዮጵያ ዝበለጸ ምዝጋብ ሽቶ ኮይኑ ምዝዛሙ ይዝከር። ኢትዮጵያ ኣብ ከቢድ ፍርሒ ከም ዘላ ተገሊጹ። መራሒ ኢትዮጵያ ዓሚያ ቢሾፍቱ ዝተገብረ ኣኼባ ናይ ካድራት ብልጽግና ንኤርትራ ኣፍሪሰ ኢትዮጵያ ወናኒት ባሕሪ ክገብራይ ብምስጢር ተዛሪቡ ነይሩ። እቲ ምስጢር ምስ ወፀ መራሒ ክልል ኦሮሞን ኢሬቻ ኣብ ቀይሕ ባሕሪ ወይ ህንዳዊ ውቅያኖስ ንዓመታ ከነብዕሎ ኢና ኢሉ ንፋስ ከም ዝውቃዕ ገበሮ ነቲ ምስጢር ጸኒሑን መራሒ ኢትዮጵያ ኣብ ቴሌቭዥን ሃገሩ ወፂኡ ነቲ ናይ ባሕሪ ህርፋኑ ድርግሖም ሽዑ ንሱ እንተስ ብሓይሊ እንተስ ብሰላም ኢትዮጵያ ኣብ ደገ ባሕሪ ክትረክብ ኣለዋ ክብል ብድፍረት መዲሩ ሉላውነት ጎረባብቲ ሃገራት እውን ደፊሩ። እቲ ንኤርትራ ኣፍሪስ ወናኒ ባሕሪ ክኸውን ዝበሃገ ሕልሚ ኣብ ግብሪ ኣብ ዓሰብ ዘይኮነ ኩዳእ 4 ኪሎ ምዃኑ ስለ ዝፈለጠ ኢዱ አንሰሒቡ ኣንፈቱ ቀየረ። መራሒ ኢትዮጵያ ኣንፈቱ ናብ ሶማልያ ገይሩ ምስ ክልል ሶማሊላንድ ናይ ምውናን ኣፍ ደገ ባሕሪ ተፈራረመ። ሽዑ ኢትዮጵያ ወናኒት ባሕሪ ኮይና ዝብል ብማዕከናት ዜናቱ ብምትሕልላፍ ህዝቢ ወፂኡ ሓጎሱ ክገልጽ ገበረ። መራሒ ኢትዮጵያ ዝሓልሞን ዝብህጎን ባሕሪ እምበር እንታይ ጸገም የምጽእ ፈጺሙ ክሓስቦ ኣይተዓደለን። ስለዝኾነ መንግስቲ ሶማልያ ብዝገበሮ ዲፕሎማስያዊ ጻዕሪ ንኢትዮጵያ ዋጋ ከም ትኸፍል ገይርዋ እዩ። መንግስቲ ሶማልያ ብኢትዮጵያ ሃገራዊ ግዝኣታዊ ሓድነቱ ስለዝተጣሕሰ ግዝኣታዊ ሓድነቱ ንምሕላው ምስ ዓበይቲ ሃገራት ብዙሕ ወታደራዊ ስምምዓት ፈሪሙ እዩ። ምስ ኣሜሪካ፣ ቱርኪ፣ ኢራን፣ ቀጠር፣ ግብፂ ኩለን እዘን ሓይልታት ወታደራዊ ልኡኻትን ሰደኔን ቦተን እውን ፈሊጠኔን ብዙሕ ግምትን ኣተኩሮ ማዕከናት ዜና ዓለም ግን ኣይሰሕብን። እቲ ኣተኩሮ ማዕከናት ዜና ዓለም ፖለቲከኛታት ዓለምን ሲሕቡ ዘሎ ዜና ጽዋር ዝጻዕና ወታደራዊ ነፈርቲ ግብፂ ሶማልያ ብምእታውን እያ። ኢትዮጵያ እውን ብሚኒስትር ወፃኢ ጉዳያት ኣቢላ ተቃዊማቶላ። ግብፂ ኣብ ሶማልያ ኣትያ ኣላ። ብመሬት ምስ ኢትዮጵያ ተረኺባ ኣላ። ንብዙሓት ፖለቲከኛታት ኣጨኒቆ ዘሎ ጉዳይ ግብፂ ንህዳሴ ግድብ ከይተፍርሰ እዩ። ብፍላይ ዶናልድ ትራምፕ እንተተመሪጹ ግብፂ ምስ ቱራም ዘሎ ዓሚቕ ዲፕሎማሲ ነቲ ዲጋ ከም ተፍርሶ ርጉፅ ኮይኑሎ። ፕሬዚደንት ዶናልድ ትራምፕ ንኽምረጽ ግብፂ $20 ሚልዮን ሓገዝ ኣውፊያትሉላ። ኣብይ ኣሕመድ ኣብ ክልል ሶማል ኦጋዴን ድፋዕ ይፍሕር ከም ዘሎን ዝሓለፈ ሰሙን ኢታማጆር ሹም ብርሃኑ ጁላ ምክትል ኢታማጆር ምክትል ቀዳማይ ሚኒስተርን ብተናጸል ናብታ ቦታ ከም ዝበጽሑ ይፍለጥ። ሰበስልጣን ኢትዮጵያን ኤሊታት ኦሮሞን ናይ ፋኖን ሸነን ወያነን ጸጥታዊ ኢትዮጵያን ከይኣኽሎም ብተወሳኺ ኣዝዩ በዳህ ጸገም ተወሲኾም ኣብ ወጥርን ፍርሕን ይርከቡ። ኢትዮጵያ ምስ ምእታው ሰራዊት ግብጽ ናብ ሶማልያ ብዝተሓሓዝ ተዛሪባ። ኢትዮጵያ ንዞባ ቀርን ኣፍሪቃ ንምዝራግ ዝውሰድ ዘሎ ስጉምታት ስቂላ ከም ዘይታዘብ ኣፍሊጣ። ሚኒስተር ጉዳያት ወጻኢ ኢትዮጵያ ፕሮቭ 28 ናሓሰ 2024 ናብ ዘውፅኦ መግለጺ ምስ ቀጻሊ መስርሕ ምስጋር እቲ ኢትዮጵያ እትሳተፈሉን ኣብ ጥሪ ዝዛዘምን ተልእኮ ሕብረት ኣፍሪቃ ብዝተሓሓዝ ስጋት ሰፊኑሎም። ንቀርኒ ኣፍሪቃ ዝዘርግ ስጉምቲ ዝወስዱ ካልኦት ተዋሳእቲ ኣካላት ከም ዘለዎ እውን ከሲስሎም። እቲ ሚኒስትሪ ነዚ መግለጺ ዝሃበ ወታደራትን ኣጽዋርን
ዝፀዓና ክልተ ነፈርቲ ውግእ ግብፂ ናብ መዓርፎ ነፈርቲ ሞቃዲሾ ብፖሊስ ከም ዝኣተዋ ምስ ተገልጸ እዩ ብተወሳኺ መንግስቲ ሶማል ምስቶም ነቲ ዞባ ክዘርጉ ዝደልዩ ሓይልታት ወጻኢ ይሰርሕ ኣሎ ክብል እቲ ሚኒስትሪ ይኸስስ መግለጺ ጉጅለ ብልጽግናን ውሽጠ ዘነኳላቱን ኣብዘን ዝሓለፈ ውሕዳት መዓልትታት ኣብ ዞባ ቀርኒ ኣፍሪካ ሓድሽ ክስተት ክረአ ጀሚሩሎም ኣጻወትን ተጻወትን ናይዚ ስጥመት ዘይብሉ ጉዳ ካብ ዓይኒ ሓፋሽ ህዝቢ ቀርኒ ኣፍሪካ ዝተኸወሉ እኳ እንተዘይኮኑ ኣርጢብካ ንምዝራብሲ ንነገራት ከም ሕልበት ክወቕዑ ዝጸንሑስ ፍሉጣትን ንጹራትን እዮም ናይ ሕጂ ተጻወቲ ጎባልል ዘመና ኢና ባህልቲ ባእታታት ብዘየገድሱ እዚ ካብ ዝሓለፈ ዓመት ጀሚሩ መድረኻዊ ማዕበል ከፍልቕን ክብርኽን ዝጸንሐ ኣሰካፍ ኩነታት በቶም ልዕሊ 80 ዓመታት ንዞባና ክሕምሱ ዝጸንሑ ሓይልታት ከም ዝተሃንደሰ ምንም ጥርጥር የለን መንነቶምን ባህሪዮምን ንምፍላጥ ንሕሉፍ ታሪኾም በርቢርካውን ክርዳእ ዝካል እዩ መርገፂ መንግስቲ እንግሊዝ ኣብ ልዕሊ ሶማሊላንድ ንጹር እዩ ወታደራዊ ሓገዝ መንግስቲ ፍራንስ ንኢትዮጵያ ግልጽ እዩ ሬቶ ሰነተራት ኣሜሪካ ኣብ ጉዳይ ናጽነት ሶማሊላንድ እውን ጎድ እዩ መሰረት ናይቲ እንሂሶ ዘለና ዛዕባ ንምርዳእ ኣብ ዝሓለፈ መዓልቲ መንግስቲ ብልጽግና ኣብ ልዕሊ ሶማሊ ተሃዲድ ዝተሓወሶን ንየውሃን ዘሰንበድን መግለጺ ምውፅእ እዩ እዚ ብዓንደ ርእሱ መበገሲ ይኹን ክሃርሞ ዝወጠነ ዕላማ ፍጹም ዘይነጸረ መግለፂ እዚ ኣብ ዞባና ሓድሽ ግጭት ከየለዓዕል ከቢድ ስጋት ካብ ምፍጣር ክምልጥ ኣይከኣለን ዘሎ ምንጭታት ብቐጻሊ ክሕብሮ ከም ዝጸንሑ መንግስቲ ሶማል በቲ ኣብ ልዕሊ ልዕላውነት ሶማል ዝጠሓሰ ኣካይዳታት ሰልፊ ብልጽግና ተሰናቢዱ ምስ ሃገራት ቱርክን ግብፅን ቀጠርን ወታደራውን ፀጥታውን ስምምዓት ክገብር ጸኒሑ እዩ ኣብ ዝሓለፈ ዓመት ድማ ብፍሉይ ንወታደራዊ ብቕዓት ሰራዊቱ የደንፊዕ ዝበሎ መሳለጥያታት ከጓርት ተራእዩ እዩ ምስ ሃገራት ሳዑዲ ዓረብን ኣሜሪካን እውን ፍልይ ዝበለ ወታደራዊ ስምምዓት ከእቲሙሎም ጠንቂ ናይዚ መንግስቲ ሶማል ዝካየድ ዘሎ ሸመተ ኣፅዋርን ምኽታም ወታደራዊ ስምምዓትን መንግስቲ ብልጽግና ምስ ክልላዊ መንግስቲ ሶማሊላንድ ንልኡላውነት ሶማል ዝጥሕስ ስምምዕ ምውናን ባሕሪ ድሕሪ ምኽታም እዩ ተበጊሱ ኣብዘን ዝሓለፈ ውሕዳት መዓልትታት ድማ 230 ዝዓይነተ ነፈርቲ ኩናት ግብፂ ብዙሕ ዘሎ ኣፅዋር ብምጽዓን ኣብ መዕርፎ ነፈርቲ ሞቃዲሾ ዓሊበን ኣለዋ ብዘይካዚ እውን ልዕሊ 10,000 ዝኣቕሙ ሰራዊት ግብፂ ናብ ሶማል ካቱ ኣብ ምሽብሻብ ይርከብ እዚ እቲ ህልው ኩነታት ሶማልን ኢትዮጵያን እዩ መግለፂ ሰልፊ ብልጽግናን ዕላማታቱን ሰልፊ ብልጽግና ዓርቃኑ ቀሊዑ ኣብ ናይ ስንዓ ፖለቲካ ከንገርግር ምጽንሑ ናይ ዕዳጋ ምስጢር እዩ ብጀካቲ ምስ ኢማራት ዓረብ ምሽራኽ ንሰራዊት ሓምዳን ዳጋሎ ደጊፉ ኣብ ውሽጢ ሱዳን ጸዋቶ ዘሎ ሓንካሪ ጸወታ ኣብ ልዕሊ ኤርትራውን ካልእ ጉዕዚ ናይ ህዝባዊ ርክባት ሃልቂ ክጻወት ምህቃኑ ኣይሰሓትን ብርግጽ ድማ ካብ መንግስቲ ኤርትራ ዝረኸቦ ግብረ መልሲ ብዘይምንባሩ ርእሱ እንዳሓኸኸ ኣንፈቱ ናብ ሶማል ክገብር እዩ ተቐሲቡ ስለዚ ነቲ ባዕሉ ዝጀመረ ጸወታ ቆልዑ ሕጂ ናብ ግጥም ሰብ ስረ ክቕየር ምስ ጀመረ ዝገብሩ ኣለኒ ዘስምዕ ናይ ሃበስ ቀደስ መግለፂ እንተወፅአ ንመንክዐሹ ይኽእል ሓቂ እዩ ኣብ ፖለቲካ ፈኸራ ፍርቂ ሓይሊ እዩ ኣብ ኢድካ ዝሓዝካዮ ዘይብልካ ነገር ትጻሕትር እሞ ኣብ ባትር ክወፁ ምስ ጀመሩ ሻምብቆ ሒዝካ ተግባዕብዕ ሰልፊ ብልጽግናውን ብሻምብቆ እዩ ሰባት ከፈራርሒ ዝህቅን ዘለዎም እስራኤል ኣብ ምዕራባዊ ገማግም ሃንደበታዊ መጥቃዕቲ ፈጺማ እስራኤል ኣብ ምዕራባዊ ገማግም ሃንደበታዊ መጥቃዕቲ ኣብ ዝፈጸመትሉ ብውሕዱ 9 ፍልስጤማውያን ተቐቲሎም እስራኤል ስርሒት ጸረ መጥቃዕቲ ግብረ ሽበራ ኢላ ኣብ ሰሜቶ ሰራዊታ ናብ 4 ከተማታት ምዕራባዊ ገማግም ሰዲዳ እዚ ስርሒት ከዓ እስራኤል ኣብ ዝሓለፈ 20 ዓመታት ኣብ ምዕራባዊ ገማግም ካብ ዘካየደቶ መጥቃዕቲ እቲ ዝሓየለ እዩ ሰራዊት እስራኤል ኣብ ምዕራባዊ ገማግም ዝርከባ 4 ከተማታት ፍልስጤም መጥቃዕቲ ፈጺሞም ኣለዉ ጀኒን ቱልካርመን ናብሊስን ቱባስን እተን 4 መጥቃዕቲ ዝተፈጸመለን ከተማታት ኮይነን ናብ ትቐን ዝነበረ ማዕስከር ስደተኛታቱን መጥቃዕቲ ተፈጺሞ እዩ ማዕከናት ዜና ፍልስጤም ናብ ጀኒን ዘእቱ ቀንዲ ጽርግያ ከም ዝተዓጽወን ናብ ውሽጢ ማዕስከር ስደተኛታቱን ተኽሲ ከም ዝተሰምዐ ኣቃሊሕና ኣለዋ ዋብቓል ሰራዊት እስራኤል እውን ኣብተን ከተማታት ብርክት ዝበሉ ወታደራት እስራኤል ኣትዮም ከም ዘለዉ ተኣሚኑ እዩ ሰራዊት እስራኤል ናብ ሆስፒታል ጀኒን ከኣቱን ከለዉ ናብተን ኣብ ከተማ ቱልካርም ዝርከባ 2 ሆስፒታላቱን ሰብ ከኣቱ ከም ዝኸልከሉ ማዕከናት ዜና ፍልስጤም ኣቃሊሕና ኣለዋ ተወሳኺ ሰራዊት እስራኤል ናብ ከተማ ናብሉስ ብምእታው ነታ ኣብታ ከተማ ዝነበረ 2 ማዕስከር ስደተኛታት ሙሉእ ንሙሉእ ከም ዝተቆጻጸሩ ክፍለጥ ተኻኢሉ ዘሎ መንግስቲ እስራኤል በቲ ዘካየደቶ መጥቃዕቲ 9 ዕጡቓት ግብረ ሽበራውያንን ኢሎም ዝገለጾም ከም ዝተቐትሉ ሓቢሩሎም ነበርቲ እቲ ከባቢ ሰራዊት እስራኤል ካብ ናብን ተን ከተማታት ዘራኸብ ጽርግያታት ንኹሉ ከም ዝዓጾ ገሊጾም ኣሎም ናብ ማዕስከር ስደተኛታት ምእታው ካብ ወረቐት መንነት ነፍሲ ወከፍ ሰብ ከም ዝሓተቱ ሓደ ነባሪት ማዕስከር ስደተኛታት ሓቢሩሎም ጉዳያት ወጻኢ እስራኤል ካትስ ምክልኻል እስራኤል ካብ ዝሓለፈ ለይቲ ጀሚሩ ነቲ ኣብኡ ተመስሪቱ ዘሎ ብኢራን ዝድገፍ ኢስላማዊ ጉጅለ ግብረ ሽበራ ንምብታን ሓይሉ ኣብ ጀኒን ቱልካርመን ዝርከብ ማዕስከር ስደተኛታት ስርሒታት የካይድ ኣሎ ኢሉ በቃል ሰራዊት እስራኤል ሌተናል ኮሎኔል ናዳቭ ሸሻኒ እቶም ኣብ ጀኒንን ቱልካርመን ዝርከቡ ሰራዊት እስራኤል ኣብ ልዕሊ ሰላማውያን ሰባት መጥቃዕቲ ንኸየውርዱ ስርሒት ጸረ መጥቃዕቲ ግብረ ሽበራ ከም ዘካየዱ ኣብሪሂሎም እምበር ከስ ኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሸር ላይክ ኮሜንት ምግባር ኣይትረስዑ ኢኹም ሰላም